ኣርእስተ ዜና። ኣብ ሕርጊጎ ቁጽሪ ኣብ ትካል ጥዕና ዝገላገላ ኣዴታት ብ90 ሚእታዊት ዓብዩ። ኣብ ናቕፋ ኣብ ምድንፋዕ ሕርሻዊ ልምዓት ዘተ ተኻይዱ። ኣብ ንኡስ ዞባ ማይ ዓይኒ ኣብ ምክልኻል ገበን ዘተኮረ ኣስተምህሮ ተዋሂቡ። መንግስቲ ቻይና ኣብ ሃገሩ ንዝነጥፉ ኣሜሪካውያን ጋዜጠኛታት ናይ ምስጓግ ስጉምቲ ክወስድ ምዃኑ ኣፍሊጡ። ሰራዊት መንግስቲ ሶማል ኣብ ትሕቲ ቁጽጽር ሽበራዊ ጉጅለ ኣልሸባብ ንዝጸንሐት ከተማ ጃናል ከም ዝተቖጻጸረ ተሓቢሩ። ዜና ብዝርዝር። ኣብ ትካላት ጥዕና ናይ ዝገላገላ ኣዴታት ቁጽሪ ምስ ናይ ዝሓለፈ ዓመት ክነጻጸር እንከሎ ብ90 ሚእታዊት ከም ዝዓበየ፣ ኣብ እዋን ሕርሲ ዘጋጥም ዝነበረ ሞት ድማ ናብ ዜሮ ከም ዝወረደ ሓላፊ መደበር ጥዕና ሕርጊጎ ሓቢሩ። ተሓጋጋዚ ነርስ ኣረፋይነ ኢብቃቅ ኣብ ዝሃቦ ሓበሬታ፣ ድሕነት ኣዴታትን ዕሸላትን ንምውሓስ መደባት ክታበት፣ ምዕዳል ቫይታሚን ኤን ወፍሪ ከባብያዊ ጽሬትን ብሰፊሑ ከም ዝካየድ ብምግላጽ፣ ዘለዎም ናይ ኣገልግሎት ኤሌክትሪክን ኣምቡላንስን ጸገም ፍታሕ ክናደየሉ ብተወሳኺ ተላብዩ። እታ ትካል ጥዕና ኣብ ክትትል ቅድምን ድሕርን ሕርሲ፣ ሓለዋ ጥዕና ህጻናትን ኣገልግሎት ክታበትን ልዑል ኣስተዋጽኦ ከም ዘለዋ ዝሓበሩ ተገልገልቲ ብወገኖም፣ ኣብ ምክልኻል ሕማማት ውጽኢታዊ ስራሕ ይዕመም ከም ዘሎ ገሊጾም። መደበር ጥዕና ሕርጊጎ ንነበርቲ ምምሕዳራት ከባቢ ገደም ላሕዜን፣ ዓጎምቦሳ፣ ሕርጊጎን ገለ ክፋል ንኡስ ዞባ ጊንዳዕን ኣገልግሎት ትህብ። ሓረስቶት ንኡስ ዞባ ናቕፋ ውሕስነት ምግቢ ንምርግጋጽ ዘካይድዎ ዘለዉ ጻዕሪ ዘተባብዕ ውጽኢት ይርከቦ ብምህላው፣ ኣበርቲዖም ክደፍእሉ ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ መሓመድ ሳልሕ መሓመድ ዓሊ ኣተሓሳሲቡ። ምስ ሓረስቶት ኣብ ዘካየዶ ርክብ ኣቶ መሓመድ ሳልሕ፣ ጎኒ ጎኒ ዘካይድዎ ዘለዉ ክረምታዊ ሕርሻዊ ንጥፈታት፣ ምህርቲ ኣሕምልቲ፣ ፍረታት፣ መዓርን ጸባን ንምዕባይ ዘካይድዎ ዘለዉ ጻዕሪ ብምምጓስ፣ ሕርሻዊ ምህርቶም ንምዕባይ ክራማት ቅድሚ ምእታው ድማ መሬቶም ከለስልሱ፣ ክዛልዩ፣ ከደላድሉን ክድኩዑን ኣዘኻኺሩ። ምፍዋስ ማይ ኩዖታት፣ ምስራሕ ከትርታትን ዛላታትን ከምኡውን ምድኳዕ ግራውቲ ኣብ እቶታውነት ኣገዳሲ ኣበርክቶ ከም ዘለዎ ዝሓበረ ኣቶ መሓመድ ሳልሕ፣ ብርሰት ኣግራብ ንምግታእ ዝካየድ ጻዕሪ ክሕይል ጸዊዑ። ተሳተፍቲ ብወገኖም ብሞያውያን ሕርሻ ዝወሃቦም ትምህርቲ ኣብ ሕርሻዊ ንጥፈታቶም ኣዝዩ ሓጋዚ ምዃኑ ብምግላጽ፣ ቀረብ ምሩጽ ዘርእን ዘመናዊ ናውትን ክረጋገጸሎም ተላብዮም። ኣዛዚ መደበር ፖሊስ ንኡስ ዞባ ማይ ዓይኒ ተለንተ መሓመድ ሳልሕ እስማዒል ንነበርቲ ማእከል ምምሕዳር ማይ ዓይኒ፣ ዓዲ ባሪ፣ ዓዲ ሕፋት፣ እምባ ዓርባን ሓበናትን ኣብ ምክልኻል ገበን ዘተኮረ ኣስተምህሮ ሂቡ። ኣብቲ ብ11 መጋቢት ዝተዋህበ ኣስተምህሮ ተለንተ መሓመድ ሳልሕ ንዕማማት ፖሊስን ተራ ሕብረተሰብ ኣብ ምክልኻል ገበንን ገበናውን ሲቪላውን ጉዳያት፣ ምክልኻል ባህርያውያን ሰብ ዘስዕቦን ሓደጋታት፣ ከምኡውን ኣብቲ ከባቢ ዝረኣዩ በደላትን ጥሕሰት ሕግን ብሰፊሑ ኣብሪሁ። ተሳተፍቲ ዝፍጸሙ ገበናትን በደላትን ቅልጡፍ ስጉምቲ ክውሰደሎም መጸዋዕታ ፖሊስ ዕሽሽ ንዝበሉ ድማ እቲ ዝወሃብ ስጉምቲ ኣራሚ ክኸውን ድሕሪ ምዝኻር ምትሕብባሮም ምስ ፖሊስ ከም ዘዕዝዙ ኣረጋጊጾም። ዜና ወጻኢ። መንግስቲ ቻይና ኣብ ሃገሩ ንዝነጥፉ ኣሜሪካውያን ጋዜጠኛታት ናይ ምስጓግ ስጉምቲ ክወስድ ምዃኑ ኣፍሊጡ። እቲ መንግስቲ ነዚ ዝሕብር ዘሎ ምምሕዳር ፕረዚደንት ዶናልድ ትራምፕ ንቁጽሪ ናይቶም ኣብ ሃገሩ ዝነጥፉ ቻይናውያን ጋዜጠኛታት ክንኪ ምዃኑ ኣብ ዝሓለፈ መዓልታት ድሕሪ ዝሃቦ መግለጺ እዩ። ቻይና ቁጽሪ ናይቶም ከተሰጎም ወጢና ዘላ ኣሜሪካውያን ጋዜጠኛታት እኳ እንተዘየነጸረት፣ ምስ ሰለስተ ዓበይቲ መጽሔታት ኣሜሪካ ማለት ኒውዮርክ ታይምስ፣ ዎል ስትሪት ጆርናልን ዋሽንግተን ፖስትን ክነጥፉ ንዝጸንሑ ጋዜጠኛታት ኣብ ውሽጢ 10 መዓልታት ወረቐት ስርሖም ክመልሱ ኣዚዛ ኣላ። ምምሕዳር ፕረዚደንት ትራምፕ ንቁጽሪ ቻይናውያን ጋዜጠኛታት ከጉድሎ ምዃኑ ድሕሪ ምሕባሩ፣ ቻይና ተመሳሳሊ መልሰ ግብሪ ከም እትወስድ ከተጠንቅቕ ጸኒሓ እያ። እዚ ስጉምትታት እዚ ተግባራዊ እንተኾይኑ፣ ብጉዳይ ንግዲ ኣብ መንጎ ክልቲአን ሃገራት ተፈጢሩ ንዘሎ ዲፕሎማስያዊ ዘይምቅዳው መሊሱ ከጋድዶ ከም ዝኽእል ተንተንቲ ይሕብሩ። ኣብ መንጎአን ዘሎ ንግዳዊ ፍልልያት ክጽብባ ዘይከኣላ ቻይናን ኣሜሪካን፣ ኣብ ዝሓለፈ ዓመት ኣብ ነንሕድሕደን ናይ ቢልዮናት ዶላር ወሰኽ ቀረጽ ከም ዝወሰና ዝዝከር እዩ። ሰራዊት መንግስቲ ሶማል ኣብ ትሕቲ ቁጽጽር ሽበራዊ ጉጅለ ኣልሸባብ ንዝጸንሐት ከተማ ጃናል ከም ዝተቖጻጸረ ኣፍሊጡ። እቲ ሰራዊት ኣብቲ ከባቢ ዓስኪሮም ኣብ ልዕሊ ዘለዉ ዕጡቓት ኣልሸባብ ብዘካይዶ ዘሎ ጽዑቕ ስርሒት ነታ ከተማ ኣብ ትሕቲ ቁጽጽሩ ከም ዘእተዋ እዩ ዝገልጽ ዘሎ። በቲ ገና ዝቕጽል ዘሎ ስርሒት ዛጊት ቁጽሮም ዘይተፈልጠ ኣባላት እቲ ዕጡቕ ጉጅለ ከም ዝተቐትሉ ዝሓበረ ሰራዊት ሶማል፣ ኣብ ልዕሊ እቶም ዕጡቓት ከቢድ ምዃኑ ዝጠቐሰ ንዋታዊ ክሳራ ከም ዝወረደ እውን ብተወሳኺ ኣረዲኡ። ሽበራዊ ሽበራዊ ጉጅለ ኣልሸባብ ቀንዲ ጸጥታዊ ስግኣት ሶማልን ጎረቤታ ኬንያን ኮይኑ ከም ዘሎ ጸብጻባት ይሕብሩ። ሰራዊት ኒጀር ኣብዚ ሳልስቲ እዚ ብዘካየዶ ስርሒት ብውሕዱ 50 ኣባላት ሽበራዊ ጉጅለ ቦኮ ሓራም ከም ዝቐተለ ኣፍሊጡ። እቲ ስርሒት ቦኮ ሓራም ኣብ ልዕሊ ወተሃደራዊ መዓስከር ኒጀር ድሕሪ ዘካየዶ መጥቃዕቲ ከም ዝሰዓበ ዝሓበሩ ሰብ መዚ ጸጥታ እታ ሃገር ኣብ ልዕሊኡ ንዋታዊ ክሳራ ከም ዝወረደ ብተወሳኺ ኣረዲኦም። ኣብቲ ወተሃደራዊ ስርሒት ኣብ ልዕሊ ሰራዊት ኒጀር ዝወረደ ክሳራ ከም ዘየለ እዮም ኣዘዝቲ ሰራዊት ናይታ ምዕራብ ኣፍሪቃዊት ሃገር ዝገልጹ። ንኣስታት 10 ዓመታት ኣብ ሰሜናዊ ሸነኽ ናይጀርያ ክንቀሳቐስ ዝጸንሐ ዕጡቕ ጉጅለ ቦኮ ሓራም ኣብዚ እዋን እዚ ስርሒታቱ ናብ ጎረባብቲ ሃገራት ከም ዘስፍሖ ጸብጻባት ይገልጹ። ዝኸበርኩም ሰማዕትና፣ ዜና በዚ ተፈጺሙ ኣሎ።